أبرتعكايو كما يزبل حيليك أبرتعكايو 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 كما يزبل حيليك أبرتعكايو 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 كما يزبل حيليك أبرتعكايو منفس قدوس نصرت كل جزء بقوعها
አሜን። አብ ህላውነቱ ሃሌሉያ
ነገር የለም የማይሆንልኝ ነገር የለም ሁሉ ነው ቀላል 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 በህልውናው በመገኘት የማይሆንልኝ ነገር የለም የማይሆንልኝ ነገር የለም ሁሉ ነው ቀላል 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 በመገኘት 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 የማይሆንልኝ ነገር የለም የማይሆንልኝ ነገር የለም ሁሉ ነው ቀላል ሁሉ ነው ቀላል ሁሉ ነው ቀላል ሁሉ ነው ቀላል መንፈስ ቅዱስ ንኽትረድ ኩል ጊዜ ብቑዒኻ መንፈስ ቅዱስ ንኽትረድ ኩል ጊዜ ብቑዒኻ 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 ደው ኢለየ ኣነስ ሓይሉ ረኺበ ደው ኢለየ ደው ኢለየ ደው ኢለየ ኣነስ ሓይሉ ረኺበ ደው ኢለየ ደው ኢለየ ደው ኢለየ ኣነስ ሓይሉ ረኺበ ደው ኢለየ በህልውናው በመገኘት የማይሆንልኝ ነገር የለም የማይሆንልኝ ነገር የለም ሁሉ ነው ቀላል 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 ሃሌሉያ ኢየሱስ ሃሌሉያ እስኪ ባርክዎ እግዚአብሔር ኳቲ ሃሌሉያ አምልኽዎ አሜን
طعمي هاليلويا هلاونته طعمي آمين أبيمان أملاخ تقميت كامملاخ طعمي حواتي أبيمانو أبحقفو خون كامملاخ طعمي آمين هاليلويا نكزي أبير نام مدري كورد يكوننا نصبيو آمين نحنا ناوخيدنا إنا هاليلويا مسو وسيدنا يو آمين مسو ينازلنا هاليلويا أبيمانو أبيمانو هاليلويا أبيمانو هاليلويا نتبلع لزلو نقر ترايد ما نحسب هاليلويا هاليلويا ነገር የለም ሁሉ ነው ቀላል ሁሉ ነው ቀላል ሁሉ ነው ቀላል ሁሉ ነው ቀላል በህልውናው በመገኘት የምትሻው መገኘትህ የምፈልገው ህልውናህን ነፍሴ የምትሻው መገኘትህ ከዚያማ ሁሉ ነው ቀላል ከዚያማ ሁሉ ነው ቀላል ከዚያማ ሁሉ ነው ቀላል ከዚያማ ሁሉ ነው ቀላል የምፈልገው ህልውናህን ነፍሴ የምትሻው መገኘትህ የምፈልገው ህልውናህን ነፍሴ የምትሻው መገኘትህ ከዚያማ ሁሉ ነው ቀላል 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 ሃሌሉያ كنان እግዚአብሔር ከነምልኾ ኢና ሓዋት ሃሌሉያ አሜን ኣብ ሰማያት ኮይንካ ንነገራት ክትጥምቶ ቀሊሉ ሓዋት ሃሌሉያ አሜን ኣብ የማን ኣምላኽ ተሰዊርካ ንነገራት ክትጥምቶ ቀሊሉ አሜን ስለዚህ ናይ ላዕል ሕሳቡ ተባሂሉልና ሃሌሉያ ስለዚህ ኣብ የማን ኣምላኽ ከም ዘለና ተነጊርና ሃሌሉያ ሃሌሉያ ኣብ ምድሪ ኮንካ ምርኣይ ኣሎ ሃሌሉያ ኣብ ሰማይ ኮንካ ኸ ምጥማት ኣሎ ሃሌሉያ ህዝቢ ኣምላኽ እግዚአብሔር ረዲእካዮ አሜን እግዚአብሔር ረዲእካዮ ሃሌሉያ እግዚአብሔር ኣብ ክብሩ ኣቐሚጥካዮ ሃሌሉያ ሃሌሉያ እግዚአብሔር ተኻፋሊ ናቱ ክብሪ ጌርካዮ ሃሌሉያ እግዚአብሔር ተኻፋሊ ናቱ ባህሪ ጌርካዮ ሃሌሉያ ሃሌሉያ ሃሌሉያ
نقصري نازلة سراوي زتحس نصدي وغيرني نقدمي تكسكس بحيلي خسكس نقصري نازلة سراوي زتحس نصدي وغيرني نقدمي تكسكس بحيلي خسكس أبلعلقو أبلعلقو رديتيو أكسابي أبلعلقو إبنزار أكسابي أبلعلقو رديتيو أكسابي معاس بحيلي معاس بخلتها تساقيرو زخبيت كلتا كبين نواتا أخراني مدمرها مداي قبرو متان كحلف أنا معاس بحيلي معاس بخلتها تساقيرو زخبيت كلتا صباح وناي ترطروني كسكرني ويعملوني زجمرو بعلوي بتم جمار بنتي السويدن صباح وناي ترطروني كسكرني ويعملوني زجمرو بعلوي بتم جمار بنتي السويدن هاليلويا Ebenezar, Yahweh, Ebenezar,
Seeker
ተመችቶኝ ነው ጌታ ፍቅር ተመችቶኝ ነው ጌታ ፍቅር ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ሃሌሉያ በአምልኮ በዝማሬ ላይ በአምልኮ በዝማሬ ላይ
ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ሃሌሉያ ብቻ ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሃሌሉያ اتزلكم أخولي آمين اتزلكم موبوتا أخولي هاليلويا اتزلكم أملاخ دم أخولي هاليلويا نجزي أبير مليسكم بارغو وحواتي هاليلويا أخولي قابلوا هاليلويا مش أب سماينا حقا برخوكم عم مدري زداليو يبلين هاليلويا نجزي أبير أحواتي نزناي مدري نقرأ يكون ردينا آمين زعبي خاونتنا السماء يردينا هاليلويا آمين نزنا يمدر حتونا يكون المليس وحواتي هاليلويا نتي زل علماوي زخونا حتو هاليلويا السوء تحتوتي تمليس لنا يا آمين تمليس لنا يا هاليلويا تحتوتي مليس لنا هاليلويا السودما مسبو عف سمايا تقميت إننا هاليلويا سلازين نفسكم كم بلوا هاليلويا نفسي نايلة على حسابي هاليلويا نايلة على حتقي تملي سلكي بلوا هاليلويا نايلة على حتقم تملي بزماري بأملكو بزماري لاي بأملكو بزماري بچا ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል نا منفس صلوات كوينا دقيمنا خنصلينا ديابير صلوات زسمع أملاخ أبكن مزي عبي أملاخ إنا سلنا ديابير يبارك ما قمت كل جزء نقبره خنصلينا كلاتنا منفس صلوات كوينا هاليلويا سكي محرت قويتها نادلنا نتصلي ديابير مسكن ناك ديابير محرت ناك ديابير تقلق أمتها وأب حزبنا أب تقرأي أبي إثيوبيا سكند حسبنا محرت أملاخ طراي كنصوع እግዚአብሔር ይመስገን ወይታና ዓብ ዝጉዳይ ዘንስኻ محرت ግበር ንበሎ ሃሌሉያ محرتካ ኣብ ዝዞባዚ ይምጻኢልና ንጸልይ ሕዋቴ محرت እግዚአብሔር ክዓዝዝ ኣብ ትግራይ ኣብ ትዝመውት ደሎ ኣብ ትዝስደድ ዘሎ ኣብ ቆልዓ ኣብ ሰበይቲ أب عبي أب حرستاي أب كل نباري سك محرت أملاخ أب حزب تقراي كنصوعين حواتي كم حزبنا غيرنا حزبنا إذا حزب زيك እግዚአብሔር يبارك እግዚአብሔር محرت كقبر بقى أب زوبازي نعمتات صلء زتكل منفس كلنا تقاومنا محرت قويتها كن أب زوبازي خنفس
نايك سيابير منفس كنفسه زبوت هذه يقرأ قبلك سيابير محرتك قبرك سيابير هاللويا بمحرتو نزو زبازك خدنوك سيابير بمحرتو نزو زبازك شفنوك سيابير نخلاتنا نامنت دما محرتك قبرلناك سيابير أملخ صبنا موتا عجب زي بلنا السبات كوينا ترقيبنا لنا دد حرسكرين وطيخا مزراب طراي ممات سب عجب زي بلو مأمن مسمن كقصر يحواتي اسكي محرت أملاق يبزح نبل بكا نايك زيابير محرت أب هيوتنا أب تهزبي أب تزوبا محرت يغون نايك زيابير تألقى مأتاو يغون تصليو بروغات تصليو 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 هاليلويا منفس اكزيابير ابتبوتاتي نعبلو تصوعو منفس اكزيابير ابزلو او السلام كله بقديمو منفس قويتها نتصوعيو اب حزب تግራይ نتصوعيو ابتدوباتات ايرترا نتصوعيو اب حزب ايرترا نتصوعيو اب حزب محرا نتصوعيو اب حزب اورومو نتصوعيو اب حزب عفار صومالي نتصوعيو منفس قدوس نتزوباتي محرت يكبر نا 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 يا ملاك يا منفس نا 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 يا ملاك يا منفس نا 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 يا ملاك يا منفس نا نا منفسك እግዚአብሔር ነትቦታት ይቆጣጸረው محرت أملاك أبتبوتات يجنن أبتبوتات يرى قويتا بدلنا حتياتنا يقرب لنا قويتا بدلنا حتياتنا يقرب لنا قويتا بدلنا حتياتنا يقرب لنا قويتا لبخا زي رخبنا سبات كوينا ترخيبنا لنا قويتا سقايا بيتنا خسع زي أتوى لا تناخسع زي كونا منم زي مثلنا هزبو خوينا ترخيبنا لنا قويتا يقرب لنا قويتا نا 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 يا ملاك يا منفس نا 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 يا ملاك يا منفس نا نا بمحرتك أب حزبنا نعا بمحرتك أب هيوتنا نعا بمحرتك أب إثيوبيا نعا أب تግራይ نعا أب إيرترا نعا بمحرتك أب دكتور أبي نعا بمحرت أنا يا ملاك يا منفس نا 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 يا ملاك يا منفس نا نا موتا يودسا كانيو سيولونا يمسكنا كانيو وموت حدا سبا حزب لك سبا يكون كان نسخة نعم حرت قبر قويتا نعم حرت قبر يسوس قويتا محرت قبر نعم بمحرتك نزه حزب زي تقوانو فوق قويتا بمحرتك نزنا حقرات زياتا
بتصحيان قويتا نلمنا كالونا قويتا حساب سبا يخون مغرب سبا يخون فقاد سبا يفتس من قويتا محرد كاترا يخون لنا أبو حساب كان محرد كان فقاد كان ترا يخون لنا قويتا أبوني خامونا مسجنا كالونا تزقب عنا محلوينا خنكون دمان خلاتنا تسأقاها أبزحلنا كاين بدل بخنافرنا كاين بدل بقلاتنا كاين بدل قوا تحلونا تسألي علىكم زي مثلا خنبل بدلنا كاين ركب بحرت كاب زحلنا قويتا ابرو كلنا عقا يكون بشيم يسوس امين يا بير بارخ كبرنا املاخ يكون زي اني قلبه تخرسياني بحال مدبنيا ناي سنبت اغلغلوتنا እግዚአብሔር ይመስገን አብዚ መደብናዚ ንሎም ማዓንቲ ንመጀመርታ ግዜ ዝመጽሰብ ጋሻ እንተዳለና ጋሽ እንኳን ደህን መጻኹም ናይ መባል ጽብቕ ዝኾነ ልምድሎና እግዚአብሔር ይመስገን ስለዚ ዝኾነ መጀመርታ ግዜ ማእኸልና ጋሻ እንተዳለና ኣብዘለኹም ማይድኩም ሓፋብሉ አሪንሞ አጋሽ ከምቱ ዝግባእ ጌርና ሰላም ክንብል ዘለኹ ይሓፍበልሞ ሽምከን ካበይ ከም ዝመጻኸን ንገርኒ معبل ويتا يسوس يبارك معبل حفتنا كي نجرتنا أقول له فلت أبيلي الله مالتي بتليفون كنت أزاري الله معبل سيتحونا إياه بتولي أجابي رمسجن كبرنا عملاق يكون معبل نكو عدا حن مساقي زبيت أبوخيو نكو عخاء نبع البيت كجابير الرخبكي نكو عدس بلوكم كجابير مسجن إياه نكو بهبلك ويتا برك يا عبد الله خيو نبري يا بير مسجن قويتا يبارككم كم جيلكم كلتيهم كن رياكم كا أزي بهيب يا بير مسجن كالا أما أخلنا قاشان تدعلو المجمر تاجي زمت قاشا لازم خلاتنا دك إيجازينا نخون مالتي يا بير مسجن زلنا سومناوي مدب كم تزلوا يزلوا ربع كل جزء كاب ساعات شدشة ناي وانجيل أجل قلوت هلونا أبزمت يوم زتصليو كمون واتيوم وانجيل نابز ختمة نابز حزب زبصحو أمونات سبات هلو سلازي مسؤوم حبيرنا وانجيلنا كلاتنا عيومو خن حبرم بتخرشان تتحساسب كمون قدام كاب ساعات حموشة كاب ساعات شمون تتصنح ناي تصلوتن ناي قال أملاخ جيزيلونا أبزو خلاتنا عدوماتنا متينا نمصا نصلي قال እግዚአብሔር ونمهار سنبتون كم تتريو እግዚአብሔር مسجن كاب ساعات 10 حدا زجمر كاب ساعات حدا فرقان تصنح ناي أملخون ناي مزبور ناي كلام نخ جيزيلونا كمون أبتخلاي إبرنا مش ساعات حموشته زجمرون اللونا سلازي ناتمزجبنا خدمت نتابعكم እግዚአብሔር ይመስገን قال زلوني حدش متنبهتات هدمان تايو سنبت كم تريو قطرنا ندا بزح يزمت زلو بزح حسابات دماني كمزجبو خلو مزجبا مسملئه كم مزجبا نملسو مالنا كمخون أي جباني سب نبيت أملاك كما تقوله بيت أملاك تخفي تاخت أنجدو إذا الله እግዚአብሔር مسكن سلازين ما نمسب مليء الله ختمت أي تغني خاخنبل نحنا أي محرلناني تخكلون أيقوناني سلازين نزين مفتاح እግዚአብሔር مسكن تانا يسنبت نجوه زلا أجل قلتنا أبكلته خنجبرا خم وسينا لنا خم بتخرشان لازم تقدميتي مدبنا خب ساعات شعت خد جمريا ساعات شعت جميرو ساعات 10 حدا فرقان زلو جزء خنصنحنا تخلاي إبرنا دماني كاب ساعات 10 حدا فرقانن يزلو جزء كلاي إبر سنبت كبينا مالتيو تنا ساعات حموشة زلاتنا مدب أب زلاتا خم زلاتي أتخون لذي سنبت 3 إبر أجل قلوت كلونايو لذي عللينا እግዚአብሔር مسجن أبتن زتعملنا سبات أب أندعتنا كن مزجب نابجزا حونا أقدمنا دامتنا كن مزجب بفقر قويتا خن حتىكم نفتو سلذي أنا ناينجو السبع زبل እግዚአብሔር مسجن قح نجوه خمس أزدل እግዚአብሔር بارك سلذي ساعات شعته لك أجل قلتنا خابز مزلو سومن كن جمرينا سلذي خلاتنا تعتقنا نمسا قويتا يسوس يبارككم آمين دو أبزي أبكرمينا دلو جيزة እግዚአብሔር مسجن قص قويتا خندلي بصومن صلوتن يقبعنا إمو لازم بتخرجان صومن صلوتن دما أوجالا صباح حمص عربي قدام زلو نجوه خاب ساعات 10 مشتون كاب ساعات 6 زلو جيزة متينا قص قويتا ندلا بأجر قويتا نودا بتخرجان صراحة أزيو نجارات زي ما جاشوا خونو خلوا زي تعمات خونو خلوا أبتنا قاعدة ويلا قص قويتا مدلاي
ንስያእ ነገራት ተቀይሮም ንስያእ ኣብጥነቃ ኮይና ንእግዚአብሔር ምድሪ ፈቃዱ ኸውን ትጽልሞ እዚ ናተይ ናትኩም ናይ ክህንነት ስራሕ እዩ ስለዚ ሓሙስ ዝጥዕመና ሰዓት 10 ዝኾና ኣብ ንምፃ ንጸሊ ከምኡውን ናይ ምሸት ጥዕመና ሰዓት 6 መፀና ዓርቡን ከምኡ ታናይ ቀዳም ድማ ኣብቲ መደበኛ ፕሮግራምና ሰዓት 5 መፂና ገጽ ጎይታ ንድለ ጎይታ ይባረኽ ስለዚ ጾምን ጸሎትን ካብ ጽባሕ ሓሙስ ጀሚሩ ክህልወና እዩ ሓሙስ ኣብታ ናይ ምሸት ናይ ዙም ጸሎትና ስለዚ ብዙም ጸሎት ኣይክህልወናን እዩ ኣብዚ በአካል መፂና ኢና ንራኸብ ንጽሊ ማለት እዩ ከም ዝፍለጥ ኮይኑ ሶኒ ሶሉስ እንደገና እውን ሓሙስ ናይ ዙም አገልግሎት ናይ ጸሎት ማለት እዩ ካብ ሰዓት 9 ጀሚሩ ክሳብ ሰዓት 10 ሓደ ዝጸንሕ ጸሎት ኣሎና እቲ ግዜ ንዴታት ቆልዑተና ደቃቂሰን ኣብቲ ጸሎት ንኸኣትዋ እዩ እቲ ግዜ ንእሽተይ ድሕሪት ምጥጥ ኢሉ ጸኒሑ እጅግን ንድሕርና ኣብ ቅድሚት ክንመልሶ ድማ መደብ ኣሎና ማለት እዩ ስለዚ ካብ ጽባሕ ሶኒ ጀሚሮ ማለት እዩ ኣብ ክንዲ ሰዓት 9 ዝጅምር ጸሎት ኩላትና እውን ምሸት ንሰርሕ ክነርክብ ምእንቲ ንኩላትና ዝሓሸ ሰዓት ተባሂሉ ሰዓት 8 ክንጅምር ኢና እቲ ጸሎትና ማለት ናይ ዙም ጸሎት ሰዓት 8 ክሳብ ሰዓት 10 ክኸውን እዩ ስለዚ ኩላትና ኣብዚ ግዜ ዝጥዕመና ናብቲ አገልግሎት ንምፃእ ንሳተፍ እግዚአብሔር ይመስገን ካልእ እቲ መባእናን ዕሽርናን ከምቲ ንገብሮ ዘለና ከምኡ ኣቦቱ መባእናን ዕሽርናን ናብ ቤት ጎይታና ምፅእ በአካል ክንከፍ እንደል ድማኒ ኣብዚ መፂና ዕሽርና ክንህብ ንኽእል ኢና ናይ ሆምሴል አገልግሎት ኣቦቱ ኣለና ስለዚ እንዳጣዕመኩም አገልገልትና ተወከስኩም ድማ ሆምሴል ተኻፈሉ ኢኹም ጎይታ ኢየሱስ ኣብዚሑ ይባርኽኩም እጂ ኩላትና ካብ ዘለና ይኹን ተስኢና ሞ ቃል እግዚአብሔር ንሰማዓሉ ግዜ ክኸውን ቃል አምላኽ ተዳሊና ብጽምዕ ኮይና ንጎይታ ተዛረበኒ ብምባል ክንጻባበና እግዚአብሔር ይመስገን ፓስተር ሙሴና ኣብዚ ክጽውዕ ጸልይ እስኪ እግዚአብሔር ይመስገን ሃሌሉያ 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 ቃልካ ሀበንስ ከበለው እግዚአብሔር ይመስገን በስም ኢየሱስ ክርስቶስ ንሱ ይዛረብና በሙ ሃሌሉያ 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 ብቻ ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ብቻ ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ብቻ ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል ብቻ ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል በአምልኮ በዝማሬ በአምልኮ በዝማሬ በአምልኮ በዝማሬ በአምልኮ በዝማሬ ልምጣ ወደ አንተ ሃሌሉያ አሞጋሽህ ማማር ዜማ ለጎላ
ልምጣ ወዳንተ ላሞካሽህ ባማረ ዜማ ላቆላምጥህ ብቻ ኢየሱስ ቤቴ ካለ ሙሉ ነው ይበቃኛል፣ ሙሉ ነው ይበቃኛል፣ ሙሉ ነው ይበቃኛል። ሃሌሉያ ብቻ ኢየሱስ ቤቴ ካለ ሙሉ ነው ይበቃኛል፣ ሙሉ ነው ይበቃኛል፣ ሙሉ ነው ይበቃኛል። አሜን አሜን። ጎይታ ነመስግነካ ኣለና ስለዚህ ሰዓት ስለዚህ ጊዜ ቅዱስ ስምካ ዝተባረኸ ይኹን። ለኽና እግዚአብሔር እጅ ድማ ንጽልይ ኣሎና ቃልካ ክትበና በዚ ንጎዚ እግዚአብሔር ኣምላኽና ነዚ ጉባኤ እዚ ቃልካ ክትምግብ ብሽም ኢየሱስ ክርስቶስ ንጽልይ ኣሎና። ካብ መንፈስካ ንመንፈስና ዝኸውን ቃል በኢየሱስ ስም ክትበና ንስኻ ክትዛረበና ብሽም ጎይታ ኢየሱስ ክርስቶስ እልምነካ ኣለኹ። ናይ ዝዛረቡን ጎይታ በመንፈስካ ክትድግፈኒ ምህረትካ ክበዛሃለይ ብሽም ጎይታ ኢየሱስ ክርስቶስ እጽልይ ኣለኹ። ዝቤት እግዚአብሔር አቦ ሕጂውን ብህልውናኻ ይምላእ ንስኻ ተቆጻጸር ኩሉ በኢየሱስ ክርስቶስ ስም ንስኻ እግዚአብሔር አምላኸይ ክብ ክትብል ልዕል ክትብል እግዚአብሔር ኣብ ዝቦታ እዚ እግዚአብሔር ዝግባእካ ክብሪ ሁሉ ንስኻ ክትወስድ ንጽልይ ኣሎና። ኣብ ትሕቲ እግርኻ ኣለና እሞ ጎይታ ሕጂውን ደጊምካ ተዛረበና ብስም ጎይታ ኢየሱስ ክርስቶስ አሜን። ጎይታ ይባርኩም። ኮፈሉ እግዚአብሔር ይመስገን። እሺ እግዚአብሔር ዝተመስገነ ይሁን። ትምህርትና ክንቀጽልና ዝሓለፈ ጊዜ ዝጀመርናዮ ትምህርቲ ክንቀጽልና እግዚአብሔር አምላኽ ዝተመስገነ ይሁን። ቅድሚኡ ግና ሓንቲ ነገር ቁርብ ኣድመ ቀብለላ ተመተሓሳሰቢ ተነጊሩና እዩ ይደሊ ማለት እዩ። እግዚአብሔር ይመስገን። ሓደ ከምቲ ኩላትኩም ድሰማዕኹሞ ድፈለጥኩሞ ሕጂ ሊጋሊስ ቀወፂ እኳ ቀኒዩ ግን ድማ ከም እንደገና ዘጠናኸሩ ኣብ ውሽጢ ዝኾነ ኣኼባ ክንከውን ከለና ማስክ ምግባር ግዴታና እዩ። ሕጂ ኮፍ ኢልና ክንሰምዕ ከለና ጥራይ እያ ክትፍቀደልና ትኽእል ክነውፅኣ ማለት እዩ። ስለዚ ኩሉ ግዜ ክንመፅእ ከለና ኣብ ግዜ ኣምልኾ ገለ ማስክና ንግበር። እቲ ትምህርቲ ድማ ትቓል ገለ ምስ ተወድአ ድማ ቅድሚ ናብ ገዛ ምኻድ ምብጋስና ደጊምና ንግበራ። ጎይታ ኢየሱስ ይባረኩም። ክልተ ምኽንያታት ክነግረኩም። ሓደ ሕጂ ምንም ናብዝን ናብትን እንዳይንብለሉ ሊጋል ኢሹ ማለት እዩ። ስለዚ ቀይሕ መብራህቲ ኣነ እኳ መኪና ይተጥፋእንን ምንም ኣይትገብረንን የልካ ስኢልካ ይትኸይድኒ ኢኻ ሕጊ እንተኾይኑ ተኽብሮ ኢኻ ወይ ድማ ስፒድ ሊሚት ተቐመጠ በቲ ስፒድ ሊሚት ኢኻ ትኸይድ። ስለዚ ጉዳይ እምነት ኣይትግበርዎ። ካልኣይ ድማ ከምዛ ሮሜ 14 እያ ነቲ ብርቱእን ነቲ ድኹምን ድመፀ መልእኽቲ ነይሩ። ሮሜ 14 ጳውሎስ በቲ ብርቱእ እዩ ጀሚሩ ኩላቶም የሕዋትና ናብዚ ቦታ እዚ ክመፁ ምሳና ከምልኹ ኢና ነደሊ። ስለዚ ደይንገብር እንድሕር ኮይና እንታይ እዮም ክብሉ ማለት እዩ ሪስክ እዩ ንዓይ ባይዘወይ ትፈልጡ ኢኹም ምሽ ኣብ ትጥዕኖም ወይ ድማ ብናይ ዕድመ ጉዳይ ገለ ንዓይሲ ሪስክ እዩ ዝበሉስ ኣብ ገገዝኦም እዮም ኮፍ ኢሎም ደለው ከምኡ ክንገብሮም ኣይግባአናን እዩ። ብእምነት ብርቱዓት ጳውሎስ ክጅምር ከሎ ነቶም ብርቱዓት እዩ ሮሜ 14 ጀሚሩ። ስለዚ ኣነ ምንም ኣይትገብረንን ያዛ ኮቪድ ድበልኩም እምነትኩም ጽቡቕ እዩ። እግዚአብሔር ይባርኩም። ወንደርፉል ሕራይ ኣብዚኣ ክንመጽእ ከለና ግን ንኹሉ ሰብ ጥንቁቃት ክንከውን እዩ ዝግባእ። ስለዚ ኣነ ብዘይ ምግባረ ሲ ካብ ቤተ ክርስቲያን ዝተርፍ ተኾይኑ ሰብ ደይጠቅም እዩ። ስለዚ ከምኡ ኸይንገብሮ ኩሉ ሰብሲ ሴፍ ምዃኑ ተሰሚዕዎ ኣብዚ ቦታ እዚ ምሳና መፅኡ ሃቢሮ ከምልኽ መታንሲ ፕሊስ ነቲ ክስታይ ፎሎ ንግበሮ ምንም ድጎዳእና ነገር እውን የብሉን። ሰላም ክንበሃል ገለገለ ክንወድእ ከለናስ ማስክና ንግበር። ጎይታ ኢየሱስ ይባርኩም። ክብረና ኣምላኽና ይኹን። ካልኣይ ድማ እዛ ካብ ኔክስት ዊክ ንጅምራ ናይ ንጎ ናብ ክልተ ደጊምና ስፕሊት ንገብራ። ሓደ ከምቲ ስማለ ሶሉስ ድወፀ ክንእከብ ከለና ሓደ ሲሶ ናይ ሰለስተስ ናይቲ ጉባኤ ሓደ ጊዜ ክንእከብ እያ ተሓጊ እሳ ክትክበር ሓደ ካልኣይ እውን ድማ ኦን ቶፕ ኦፍ ዛት እሱውን ከይመፀ ካብዛ
ከይወፃ ከሎስ ካብትና ሓስበሉ ዝነበርና ነገር እዩ ምክንያቱ ይመልእ እሞ ሰብ መሊኡሎ እንዳተባሃለስ ናይ ንጎ ኣይመጽን እዚ ድማ ክኸውን ሲጽቡቕ ኣይኮነን ስለዚ መታን ኩሉ ሰብ መጽኡ ክእንገድ ነቶም የሕዋትናን ምእመናን ጥራይ ድማ ደይኮነስ ከማን በዚ ጊዜውን we don't want to be stopped limited ክንከውን ኣይንደለኒና ንብዙሃት ክንበጽሕ እዩ ዘለና ስለዚ ሰባት ኣዲመ ክመጽእ ደልየስ ግን ታ ቦታ እንድያ ታ ምምዝጋብ እንድያ ገለ ኢሉ ሰብሲ ክተርፍ ኣይንደልዮን ኢና ስለዚ ካብ ጽባሕ ሰንበት ጀሚሩ ክልተ ክትከውን ከላ ብፍላይ ነቶም አገልገልቲ እዚ ኢንከሬጅ ክገብረኩም ደሊ ኣብዛ ታ ናይ ቀዳመይቲ ተኽኢልኩም ማለት እዩ እንተ ትመጹ ኣብታ ናይ መጀመርያ ዳሕራይታ 11 ፍረቃ ንሓድሽ ሰብ ገለስ እንተ ንገድፈሉ ሞር ሰብዚ ክንበጽሕ ንኽእል ማለት እዩ እታ ምምዝጋብ ግዴታ እያ ማለት ኤችኤስሲ ከነቅርብ ይሓተና ስለ ዝኾነ ሁሉ ሰብ ክምዝገብ እዩ ዘሎ ዋላ ከይተመዝገበ ዝመጽውን ኣብዚኣ ግድን መዝጊብና ሽሙን ቴሌፎኑን ክንሕዝ ሕጊ እዩ ማለት እዩ ስለዚ ከሓተና እዩ ህራይ ስለዚ ሕጂ እንድሕር ክኢልና ከም ቤተ ክርስቲያን እንታይና ንሓስቦ ታ መእተው ታላምሽ ካብታ መእተዊ ንድሓር ዘሎ ክፉት እንድሕር ጌርናዮ ንዝኾነ ጋሻ ዝመጸና ንህና ግን ካብዚኣ ናብዚ ዘሎ እንድሕር መሊእናዮሲ ድኾነ ሰብ ቀዳም መስኪርኩምሉስ ወይ ሰንበቱን ይስኩሞና ቤተ ክርስቲያን ክትመጹ ደሊኹም ኣይተመዝገበን ገሌልኩም ካብ ተተርፉ እጂ ነቲ ኣኽፉት እንድሕር ጌርናልኩም ስኻትኩም ትምዝገቡ ነቲ ጋሻ ግን ዋላ ከይተመዝገበን ተመጸ ከምዛ ዝበልኩዋ ኣብዚ ኣፍ ደገ መዝጊብና ንቕበሎ ማለት እዩ ስለዚ ተመለስ ንብሎ መሊኡሎ ንብሎ ሰብሲ ከይህሉ ኢና ንገብሮ ስለዚ ዝጽቡቕ ገይሩ ኩላትና እንድሕር ተረዲኡና ብሓደ ክንፈስስ ይሕግዘና ጎይታ ኢየሱስ ይባርክኩም ስለቲ ሁሉ ድማ ምትብባርኩም እዚ ሁሉ ድማ ጸቅጢ ወይ ድማ ፕሬዠር ወይ ድማ ብዙሕ ድኻም ድማ ብፍላይ ኣብ ክልተ ኣገልግሎት ክፍልሎ ስለዚ ነዚኦም ሎማልቲ ከመስግኖም ደሊ ከምኡን ድማ ንስኻትኩምን ንህናውን ከም ጉባኤ ኩላትናውን ክነመስግኖም ክንጽልየሎም ክንድግፎም የድሊ መዘምራንን ኣሸርስ ዘተኣናግዱ ነና ካብ ሰለስተ ሓንትስ መጺኻ ተኻፈል ኣብቲኣ ወይ ኣብቲኣ እዩ ዝበሃል ዘሎ እዚኦም ክፍሊ ግን ኣገልግሎት ግን ኣብ ክልቲኡ ክሳብ ሕጂ ክገብሩ ጸኒሖም እዮም ሕጂ ድማ መሊሶም ተመጢጦምስ ናብ ሰለስተ ምጹ እዩ ዝበሃል ዘሎ ስለዚ መዘምራን ከምኡን ድማ ኣሸርስ እግዚአብሔር ይባርክኩም ክብለኩም ይፈቱ እስኪ ኩላትና እግዚአብሔር ይባርክኩም ንበሎም ደግምና ንበሎም እግዚአብሔር ይባርክኩም ንሳለሳይ ጊዜ እግዚአብሔር ይባርክኩም እግዚአብሔር ይባርክኩም ቴንኪው ክብርና አምላኽና ይሁን እዚ ጊዜ እዚ ከሐልፍ ከሎ ግን በብዙህ ፍረ በብዙህ ድማ በረኸቲና እንወጾ እግዚአብሔር አምላኽ ዝተመስገነ ይሁን ስለዚህ ኩላትና እናጸለና ነዚኦም ዝተባሃሉ ድማ አገልግሎት በፍላይ አብ ጸሎትና ነሰቦም ንደግፎም እግዚአብሔር አምላኽ ዝተመስገነ ይሁን ክብርና አምላኽና ይሁን ዮባንቆ ሐጎሰካ ክብርና አምላኽና ይሁን ኢየሱስ ክርስቶስ ጎይታዩ ሕጅም በአርብ ቀጥታ ናብ ትምርትና ክንሐልፍ ኢና ትምርትና ብዛዕባ ምንጋፍዩ ብዛዕባ ዲሊቨራንስ ብዛዕባ መንፈሳዊ ውግእዩ ስላሽ ኣብቲ ናይ ዓመትና አረስቲ ዓመተ ፍረ ፍሩትፉል ንምዃን ዝብል ነገር እጅናቡ ገና ኣይኣተኹን ዝሓለፈ ከምዚ ይበልኩኹም ንድህሪት ተመሊሰ ገለ ነገር ያቐሚጠ ሎሚ ድማ ካብኡ ቅጽል ክነብል ኢና ክልተ ምኽንያታት ኣለው ብዛዕባ ፍረ ክንሓስብ ከሎና ፍረ እናፈረና ክንከይድ ከሎና ወይ ድማ ፍሩትፉልነስ ምዝርጋሕ ምብዛሕ እንዲዩ ሕጂ ኩሉ ግዜ እናፈረኻ ክትከይድ ከለኻ ኣብ ሓድሽ ቴሪቶሪ ሓድሽ ጸላኢ ዘሎ ስለዚ እንታይ ኣሎ ማለት እዩ ሓድሽ ድኾነ ድማ እንታይ ኣሎ ውግእ ኣሎ እጂ ዳዊት ተሪእኹሞ ኣንበሳን ድብን ድመጾ ዝነበረ ኣበይ እዩ ነይሩ ኣብቲ ጓሳን ከሎ ዳሕራይ ድማ ኺድ ክብል ከሎ ግን ካልእ እዩ መጽኡ ጎልያድ እዩ መጽኡ ዳሕር ድማ ንጉስ ምስ ኮነ ካልእ እዩ መጽኡ ስለዚ ኣብቲ ዘዝኸድካዮን ዘዝበጻሕካዮን ሲ ኒው ቴሪቶሪ ክትሕዝ ከለኻ ብመንፈስ እናኣበኻ እናፈረኻ ክትከይድ ከለኻስ ኣሎ ውግእ ማለት እዩ ካልእ ድማ ናብዚያ ጸቢቕና ያተናን ግን ቁርብ ብልጭ ከብለኩምሞ መንገዲና ንጸርግ ዘለና sometimes ድማ
ፍረ ንዘይ ምፍረዩስ እቲ ፕሮብሌም ኣብቲ ሩት ክኸውን ይኽእል ኣብቲ ሱር ክኸውን ይኽእል ንኡ ድማ እንታይ ክንገብሮ እዩ ዝግባአና ክንእርዮ እዩ ዝግባአና ክንነቕሎ እዩ ዝግባአና ዘይፈረየት ኦም እንድህሪናስ ምናልባት እቲ ፕሮብሌማስ ካብ ሱር እንድህር ኮይኑስ ኣብቲ ሱር ኢኻ ኸይድካ ዲል ክግበር ደለዎ ስለዚ ገገለ ጊዜውን ናይ ህይወትና ንዘይ ምፍራይሲ ኣብቲ ሱር ናይ ህይወትና ኸይድና ኣብቲ ፋውንዴሽን ኬድና ዲል ክግበር ዘለዎ ነገራት ዲል ክንገብሮ ክንጋጠሞ እዩ ዝግባአና ክነጽረዮ እዩ ዝግባአና ኢየሱስ ክርስቶስ ጎይታ እዩ ክብረና ኣምላኽና ይኹን ኣብ ዝሓለፈ ሰሙን ብዛዕባ እዚ መንፈሳዊ ውግእ ገለገለ ክበሃል ከሎ ሚዛኑ ዝሓለወ ኸውን መታን ኢለ ንድሕሪት ምልስ ኢልናስ ብዛዕባ ስልጣን ኢና ርኢና ናይ ኣመንቲ ስልጣን ካብ ናይ ኣመንቲ ስልጣን እውን ብቐጥታ ናትና ስልጣን ካብ ጎይታና ኢየሱስ ክርስቶስ ስለ ዝመፀ ናይ ሓደ ሰብ ስልጣን ድማ ካብቲ ወሃቢዩ ልክ በቲ ዝሃበካ መጠን እዩ እቲ ስልጣን ድማ ዝኸውን ስለዚ ናይ ጎይታና ኢየሱስ ክርስቶስ ስልጣን ተረዲኡና ናቱ እሱ ስለ ዝኾነ እቲ ስልጣን ድህበና ደሎ ብኡ መጠን ከም ንንቀሳቀስ ክንፈልጥ መታን ድህር ኢልና ናይ ጎይታ ስልጣን ኢና ርኢና እጂ ብዛዕባ እዚ ሓሳብ እዚ ምንጋፍ ድበሃል መንፈሳዊ ውግእ ድበሃል ነገር ሓደ ሰብ እኮ ከይተርፍ መታን ኩሉ እናጽረና ክንከይድ እዩ ሓሳበይ ማለት ገሊኡ ሰብ ርዱ ኣሎ ዘዳ አንታይ ኤክስፕሌን ትገብረልና ኦልሬዲስ ንፈልጦ ኢና ትብሉ ንሰባት ተኣገሱኒ ጽቡቕ እንኳ ተረዳእኹሞ ግን ሓደ ሰብ እኮ ክተርፍ ድማ ስለ ዘይደሊ ኩላትና መታን ሓቢርና ክንፈስስን ክንከይድን ካብቲ መሰረታዊ ነገር ጀሚረ ክኸይድ ክንፍትን ኢና ማለት እዩ ስለዚ ሎም መዓልቲ ካብቲ መሰረታዊ ነገር ብዛዕባ ምንጋፍ ብዛዕባ ዴሊቨራንስ ድበሃል ነገርሲ እናሓዝና ክንከይድ ኢና እተን ምኽንያታት እውን ዳህራይ ደታርፉና ነገራት ነዚ ኣገልግሎት እዚ ኸይንጥቀመሉ ወይ ድማ በዚ ነገር እዚ ኸይንጥሕስ ድገብሩና ነገራቱን ብዝርዝር ክንሪኦም ክንፍትን ኢና ከምቲ ዝሓለፈ ግዜ ዝበልኩኹም ትምህርቲዩ ቶፒካል ዝኾነ ትምህርቲዩ ኣብ ሓደ ክፍሊ ናይ መጽሓፍ ቅዱስ ኣይኮንኩን ደለኹ ብዙሕ ቦታታት ክኸይድ ስለዚ እቲ ዘ ቤስት እናጻሕፍኩም እንድህር ኬድኩም ክትክተሉኒ ዳህራይተን ጥቕስታት እንዳገናዘብኩም ክትሕዝዎ ትኽእሉ ማለት እዩ እግዚአብሔር ይመስገን ትምህርቲ ስለ ዝኾነ ከም ዝበልኩኹም እጂ ናብቲ ናይ ዝሓለፈ ኣይምለስኒ ኣብቲ ዩቲዩብ ኣብ ፌስቡክ ስለ ዘሎ ተመሊስኩም ተሪኢኹሞ ብጣዕሚ ጽቡቕ ይኸውን ስለዚ ሚዛኑ ዝሓለወ ነገር ይዛረብ ከም ዘለኹ ክትርድኡ ንመታን ሎም መዓልቲ እምበኣር ናብቲ ሓሳብ ንእቶሞ ትርጉም ምንጋፍ ወይ ድማ ዴሊቨራንስ ካብኡ ክንጅምር ባህ ይብለኒ ብዛዕባ ምንጋፍ ወይ ድማ ዴሊቨራንስ ፋክት ናይ ትግርኛ መጽሐፍ ቅዱስ ምድሓን ብዝብል ኢኹም ትረኽብዎ ስለዚ ታ ምድሓን ክንብትና ከለና ኢና ናብ ምንጋፍ ገለ ነምጽእ እምበር ብዙሕ ቃላት ኣለዎ ድሓን ክንሪኦ ኢና ግን ምድሓን ብዝብል ቃል እዩ ብዙሕ ግዜ ዝተተርጎመ ኣብ ዕብራይስጥ ሰለስተ ቃላት ኣለው ኣብ ብሉይ ኪዳን ማለት እዩ ብሉይ ኪዳን ከም ንፈልጦ ብዕብራይስጥ እዩ ተጻሒፉ ሰለስተ ቃላት ኣለው ነዚ ዝገልጻ እዚአን ቃላት ድማ እንታይ ዝብላ ሓንቲ ናስታል እትብል ቃል እያ ናስታል ማለት ከም ዝበልኩኹም ምድሓን ምንጋፍ ሓራ ምውፃእ ሬስኪው ምግባር ዝብል ዝጠቕለለ ሓሳብ እዩ ነዚያ ቃል እዚኣ ንኣብነት ኣብ ዘፀአት ምዕራፍ 3 ቁጥሪ 8 ንረኽቦ ስለዚ ካብ ኢድ ግብፃውያን ከድሕኖም ወሪደ ኣለኹ ዝበሎ ከድሕኖም እትብል ቃል እዚኣ ቃል እያ ወይ ድማ ብእንግሊሽ ክንመጽእ ከሎ ድማ ዲሊቨር ክገብሮም ሓራ ከውፅኦም ማለት እዩ ተኻለይቲ ቃል ድማ ፓሌት እትብል ቃል እያ ፓሌት እጁን እዚኣ ኣብ ትግርኛ መጽሐፍ ቅዱስ ብብዝሒ ብምድሓን ዝብል እተተርጎመት እያ ስነ ጥበባዊ ወይ ድማ ፖኤቲክ ዝኾነት ቋንቋ እያ ግን ማለት ኩለን እዚአን እዛ ፓሌት እትብል ብዕብራይስጥ ንረኽባ ኣብ ናይ ቅኔ መጽሓፍቲ ዝበሃሉ ኣለውምሽ ካብ ኢዮብ ጀሚሩ ዳዊት ምሳሌ